Glorious Destiny Church. እግዚኣብሔር ይመስገን። ኣረ ንኽብሪ ኣምላኽ ካብ ዘለናዮ ሓፍ ከምቲ ልሙድ ቃል ኣምላኽ ከነንብብ ኢና። ግብሪ ሃዋርያት ምዕራፍ 2 ጥቕሲ 30 ከነንብብ ብሓባር ኮይና። ካብ 32 ከነንብብ እስኪ እምበኣረይ። ኣምላኽ ነዚ የሱስ እዚ ኣተንሲእዎ፣ በዚ ንሕና ኩላትና ምስክር ኢና፣ ኮላይ ኣነ ምስክር እየ። ሕጂ ድማ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ ኢሉ። እግዚኣብሔር ይመስገን። ካብዚ ዘንበብናዮ ቃል ኣምላኽ እምበኣረይ፣ ብዛዕባ ዝፈሰሰ መንፈስ ካበይ ዝተላዕለ እዩ? ከምቲ ኣቐዲመ ዝበልኩም፣ ኢየሱስ ከቢሩ። ኢየሱስ ከቢሩ እስከ በሎ ምስኻ ዘሎ ሓወይ። ሎሚ እውን በቃ ኢየሱስ ከቢሩ እዩ። ምድሓንና ኣብ ጸጽባሕ ስለ ዝኾነ ኣሕዋተይ፣ ሎሚ ኢየሱስ ክርስቶስ ናይ ትንሳኤ መንፈስ ኣባና ኣቐሚጡ ተንሲኡ እዩ። እግዚኣብሔር ይመስገን። ኢየሱስ ተንሲኡ። ኢየሱስ ተንሲኡ፣ መንፈስ ቅዱስ ከኣ ምስክር ኮይኑ ኣባይን ኣባኹም ተቐሚጡ ኣሎ። መንፈስ ቅዱስ ምስክር እዩ። ኢየሱስ ከቢሩ። ምኽንያቱ ኢየሱስ ኣቐዲሙ ዋላ ኣብ ምዕራፍ 7 ወንጌል ዮሃንስ ዝጸምአ እንተሎ ናባይ ይምጻእ፣ ካብ ከብዱ ድማ ርባታት ማይ ህይወት ክውሕዝ እዩ ኢሉ ምስ ተዛረበ፣ ኢየሱስ ኣይከበረን ስለ ዝነበረሲ፣ ስለቲ ዳሕራይ ዝፈስስ መንፈስ እዩ ተዛረበ ኢሉ ኣብቲ ቃል ክዛረብ ከሎ፣ ሓደ መዓልቲ ግን ሽዑ እንታይ ኮይኑ? ከቢሩ። መንፈስ ቅዱስ ከኣ ምስክር ኮይኑ መጺኡ። ኢየሱስ ከቢሩ ኢሉ። እግዚኣብሔር ይመስገን። ኣንታ ኢየሱስ ከቢሩ እዩ። ኢየሱስ ከቢሩ እዩ። ኢየሱስ ኣብዛ ምድሪ ክመጽእ ከሎ እንታይ ድዩ ክገብር መጺኡ? ወዲ ሰብ ንጥፉእ ክደልን ክረክብን ከድሕን እዩ መጺኡ ኢሉ። ኣምላኽ ይመስገን። ኣብዛ ምድሪ ኸኣ መጺኡ ንዓይን ንዓኹምን ረኺብና። ብሞቱ ስዒሩ ኸኣ እግዚኣብሔር ይመስገን። ሃሌሉያ። ኣብ የማን ኣቦ ተቐሚጡ ሎሚ ኣብ ክንዳይን ኣብ ክንዳኻን የማልድ ኣሎ። እግዚኣብሔር ይመስገን። ሃሌሉያ። የሱስ ንሞት ስዒሩ። ሞት ኣጽኒዑ ክሕዞ ዘይከኣለ የሱስ ንዓይን ንዓኻን ኣድሒኑ፣ ህይወት ሂቡ፣ ጽቡቕ ፍረ ክንፈሪ ድማ ብሩኽ መንፈስ ናባይን ናባኻን ልኢኹ። ፍሬና ካበይ እዩ ኣሕዋተይ? ፍሬና፣ እዚ ንፈርዮ ዘሎና ህይወት ካበይ እዩ? ካብቲ ዝፈሰሰ መንፈስ ዝተላዕለ። እግዚኣብሔር ይኽበር። እግዚኣብሔር ይመስገን። ኣታ ኣሜን እባ፣ ኣታ ኣሜን እባ። እዚ እውን ስፒሪት እዩ። ኣሜን እውን መንፈስ ክኣትወካ ኣለዎ። ሓደ ሓደ ግዜ ይገርመኒ እዩ። ሻሎ፣ ዝግርም ነገር ወላ ቃል ኣምላኽ ክትዛረብ ከለኻስ ኣሜን ክውሕድ ከሎስ፣ እዚ ኸማን መንፈስ ቅዱስ ኣባይ ኣሎ ኮይኑ እምበረይ፣ ትም ኢልኩም ክትርእዩኒ ከለኹም፣ ወይ የፍርሓካ እዩ። እንታይ እያ ኮይኖም፣ ገለ ዝኾን ተዛሪበ ኮይኑ ኢኻ ትብል። ገለ ዝኾን ተጋግየ ኮይኑ ኢኻ ትብል። ምኽንያቱ ኣሜን ዘብል ይዛረብ ኣለኹ። የሱስ ክርስቶስ ስዒር እዩ። የሱስ ክርስቶስ ጎይታ ጎይቶት እዩ። የሱስ ክርስቶስ ኣምላኽ ኣማልኽቲ እዩ። ንጉስ ነገስታት፣ ጎይታ ጎይቶት ዝብል ድማ ኣብ ምሕኹልቱ ተጻሕፎ ዝብል ኣብ ራእይ ዮሃንስ ተጻሒፉ ኣሎ። ኣምላኽ ይመስገን። ስለዚ እዚ የሱስ ዝኸቢር ሓወይ፣ መንፈስ ቅዱስ ከኣ ምስክር እዩ። መንፈስ ቅዱስ ከኣ ምስክር እዩ ይብለካ ኣለኹ። የሱስ ክርስቶስ ጎይታ እዩ። ሎሚ ወላ ኣሜን ጥራይ ክመርአኩም እየ። ወላ ኣሜን ጥራይ ክኣትወኩም ክምህር እየ ሎም መዓልቲ። ኣሜንን እልልታን ሎም መዓልቲ ተኣትዩኩም፣ በቃ ስብከተይ ወዲአ ኣለኹ፣ ሚሽነይ ወዲአ ኣለኹ በቃ። ሓቂ ሓቂ ኣሕዋተይ፣ ምሽ ኣሎ እዋ። ኣሜን ዘብል፣ ወላ ሰበኽቲ በዓል ፓስተር ክሰብኩ ከሎ ሳምተን ክሰምዕ ከለኹስ፣ እዋ፣ ኣንታ ሓደ ሓደ በይነይ ድየ ዘለኹ እኮ እየ ዝብል። የሱስ ክርስቶስ ጎይታ ጎይቶት እዩ። የሱስ ስዒር እዩ። መንፈስ ቅዱስ ምስክር እዩ። ንሱ ኣባይን ኣባኻን መንፈስ ኣፍሲሱ። እግዚኣብሔር ይመስገን። ስለዚ እምበኣረይ እዚ ዝፈሰሰ መንፈስ ኣብዚ ምዕራፍ 2 ጥራይ ስቕ ኣይበለን። ነቶም ሃዋርያት ኣደንቕ ኣቢሉ፣ ነቶም ኣህዛብ ኣደንቕ ኣቢሉ፣ ጽንጽዋይ ኮይንዎም፣ ሕቶ መልሲ ስኢኖምሉ። ደሓር ግን መንፈስ ቅዱስ መሊእዎ ጴጥሮስ ብምሉኡ ዘርዚሩ ምስ መለሰ፣ ውርድ ምስ በለ ሽዑ ኣብዛ ጥቕሲ 32 ነዚ ንስኻትኩም ትርእይዎ ዘለኹም የሱስ ክርስቶስ ልዕል ምስ በለ፣ ተስፋ ኣቦ ነቲ ትጽበይዎ ዘለኹም ኣቐዲሙ ሓይሊ ክሳብ ትቕበሉ፣ ተስፋ ኣቦ ክሳብ ትቕበሉ ካብ የሩሳሌም ኣይትውፅኡ ዝተባህለ ፈሲሱ ትርእይዎ ዘለኹም ንሱ እዩ፣ ንሱ እዩ ኣፍሲስዎ ኢሉ። ስለዚ የሱስ ዘፍሰሶ መንፈስ ብኡ ኢና ንመላለስ ዘለና፣ ብኡ ኢኻ ትፈሪ ዘለኻ ሓወይ። ኣሜን ዶ ክሰምዕ? ኣሜን ዶ ክሰምዕ? እሱ ኣባና ፍረ ክንፈሪ ዝገብር መንፈስ እዩ። ኣምላኽ ይመስገን። ፍረ መንፈስ ተባሂሎም ኣለዉ ኣብ ምዕራፍ 5 ገላትያ። እዞም ኩሎም ሰላም፣ ዕርቂ፣ ትዕግስቲ፣ ይኣኽለኒ ምባል ገለ ዝበሃሉ ኩላቶም እዚኦም ገርመኩም ካብ ገዛ ርእስና ኣይኮኑን። ኣነ ርእሰይ ክሪኣ ከለኹ ካብ ገዛ ርእሰይ ጽቡቕ ዝበሃል የብለይን። ካብ ገዛ ርእሰይ ክጻናዕ ኣይክእልን እየ። ካብ ገዛ ርእሰይ ክብርታዕ ኣይክእልን እየ። እዚ መንፈስ ኣባይ ኣባኹምን ስለ ዘሎ ግን በቃ ይኸውን። ኣነ ታሪኸይ ይፈልጥ እየ። ኣነ ህይወተይ ይፈልጣ ነይረ እየ። በቃ የሱስ ጎይታ እዩ። የሱስ ጎይታ እዩ። ኣታ ታሪኽና ዝለወጠ መንፈስ እዩ። ኣታ ታሪኽና ዝለወጠ መንፈስ ኣሎ። ሃሌሉያ። ማእከልና ጥዑም ክንዛረብ ዝገብር መንፈስ ኣሎ ማእከልና። ኣነ ሓቂ ምሽ ኣሎ ከምዚ ኣብቲ ህይወት ዝነበርኩ ከለኹ ዝሓስቦ ከለኹ ከምዚ ብጭርቃን ሰብ ከብኪ ይደሊ ነይረ። ሰብ ክበክስ ባህ ይብለኒ ነይሩ። ሰብ ከብክስ ደስ ይብለኒ ነይሩ። ሎሚ ግን እንኳይ ዶ ከምኡ ክበኪ ወይ ገለሲ ከመይ ገይሩ እዩ ሰብ ዝጻናዕ? ከመይ ገይሩ እዩ በቃ እዚ ኣብ ውሽጢ ዘሎ ሓጎስ፣ ኣብ ውሽጢ ዘሎ ሰላም በቃ ንዕኡ ዝኣትዎ ኢሉስ ብጣዕሚ ክስያኸው። ታሪኸ ኢየሱስ ለዊጥዎ። ታሪኽና ኢየሱስ ለዊጥዎ። ታሪኽና ኢየሱስ ለዊጥዎ። ኣታ ዝልውጥ መንፈስ ኣብ ማእከልና ኣሎ እብለካ ኣለኹ። ሃሌሉያ፣ እግዚኣብሔር ይመስገን። እዚ ኸዓ ምሽ ኣሎ ኢየሱስ ሓንቲ ነገር ይመጽእ ሓቂ ምሽ ወዲ ሰብ ጥፉእ ክደሊ ጠፊአ ዝነበርኩ ጠፊእካ ዝነበርካ ረኺብካ ህይወት ሂብና ብምእማን ምስ እምነት እንታይ ኢሉ ካብ ምስማዕ፣ ምስማዕ ድማ ካብ ቃል ክርስቶስ። ንሱ ኸዓ እንታይ እዩ? ብኣፍካ ኢየሱስ ጎይታ ምዃኑ እንተነገርካ፣ ብልብኻ ድማ ኣምላኽ ንጎይታና የሱስ ክርስቶስ ካብ ምዉታት ከም ዘተንስኦ እንተ ኣመንካ ክድሕን ኢኻ ኢሉ። እዚ ኣወጀ ህይወት ረኺበ፣ ታሪኸይ ተለዊጡ። ደሓር እቲ ማሕተም ተባሂሉ ማሕተም ኮይኑ ዝወረደ መንፈስ ዝፈሰሰ ኣባይ ምስ ዓዘዘ ድማ ነገራተይ ተቐይሩ። ነገራትና ቀይርዎ። ህይወት ሂብካስ ካልእ ፍረ ኸዓ ክትፈሪ ገብረካ። ህይወት ምስ ትርፉ እንድዩ፣ ሓቂ ዶ? ሰይጣን ክሓርድን ክቐትል እዩ ዝመጽእ፣ ኣነ ግና ህይወት ምስ ትርፉ ክህበኩም እየ ዝመጻእኩ ኢሉ። ህይወት ረኺብካስ ትርፊ ኸዓ እዚ ኩሉ ክትሕጎስ፣ ሰላም ክትገብር። መንግስቲ ኣምላኽሲ ብመንፈስ ቅዱስን ሓጎስን እዩ፣ ሰላምን እያ ተጻሒፋ ኣላ። ኣምላኽ ይመስገን። መንግስቲ ኣምላኽ ብመንፈስ ቅዱስ ዝኾነ ሓጎስን ሰላምን እዩ፣ ምሽ ዶ? ስለዚ ሰላም መጺኡ፣ ሓጎስ መጺኡ ኣብ ህይወተይ፣ ኣብ ህይወትካ። እግዚኣብሔር ይመስገን። ኣታ ነዚ ኣሜን በሎ፣ የሱስ ጎይታ እዩ። ኣታ ነዚ ኣሜን በሎ፣ ሓጎስ ኮይኑ ህይወትካ። ኣብ ቤትካ፣ ኣብ ድንኳን ጻድቃን ድምፂ እልልታ ኣሎ፣ ድምፂ እልልታን ምድሓንን ኣሎ ተጻሒፉ ኣሎ። ሓጎስ ኮይኑ፣ ኣታ ሓጎስ ኮይኑ ይብለካ ኣለኹ። ኣታ ድምፂ እልልታ ኮይኑ ኣሎ። እንታይ ክንገብር ኢልኩም ኢኹም? ኣቲና መንፈስ ቅዱስ፣ ሃሌሉያ። ስለዚ እምበኣር ኣሕዋተይ፣ ኣነ ምናልባት ኣጋጣሚ ኣብዚ ክትህሉ ትኽእሉ ኢኹም፣ ከምዚ ናተይ ታሪኽ ዝነበረኩም። በቃ ሓደ ሓደ ግዜ ሰብ ክበኪ፣ ሓደ ግዜ ዝከረኒሲ ሓደ ምሳይ ነይሩ ኣብ ሓደ ቦታ፣ ኣብ ኣጋጣሚ ዘየገድስ ቦታታት ማለት እዩ። ከምዚ ንዘናጋዕ ነይርና፣ ከምዚ ኣብቲ ናይ ቀደም ናይ ኣረጊት ማንነተይ ከሎ ማለት እዩ። ንዘናጋዕ። ሕጂ ንሱ በይኑ ፍልይ ፍልይ ይብል። ሓደ ቅርብ ዝብሎ ንዕኡስ፣ "እንታይ ኮንካ ደኣ ምሳና ዘይትዘናጋዕ ገለ ምሳና?" "ኣሽንኳይ ኣነ ምሳኹም ክዘናጋዕሲ፣ እስኻትኩም ክትዘናግዑ ከለኹም፣ ክትሕጎሱ ከለኹም ኣነ ባህ ኣይብለንን እዩ" ኢሉ። ሰብ ከምዚ ተደሲቱ ተሓጒሱ ክብል በቃ ባህ ኣይብለንን ኢልና። ካልእ መንፈስ ኣለዎ ማለት እዩ። ከምዚ ኣብ ህይወት ከምዚ እንታይ ኢሉስ ከምዚ ሕስድና ሓሳድ ዝበሃል ምሽ ኣሎ? ከምኡ ዓይነት ሓሳድ መንፈስ ኣሎ ማለት እዩ። ሰብ ክሕጎስ ዘይደሊ። እግዚኣብሔር ይመስገን ኣሕዋተይ። ሎሚ ብኸምዚ ዓይነት ህይወት ንሓልፍ፣ ከምዚ ዓይነት ታሪኽ ዘለና፣ ፍረ ክንፈሪ መታንሲ፣ ህይወት ምትርፉ መታን ክንረክብሲ፣ እዚ የሱስ ዝበሃል ወዲ ኣምላኽ ንዓይን ንዓኻን ክደሊ መጺኡ። ህይወት ክህብ እዩ መጺኡ። ሓንቲ እያ እታ ቃል። እምነት ካብ ምስማዕ፣ ምስማዕ ድማ ካብ ቃል ክርስቶስ። ብኣፍካ የሱስ ክርስቶስ ጎይታ ምዃኑ እንተ ነገርካ፣ ብልብኻ ድማ ኣምላኽ ካብ ምዉታት ከም ዘተንስኦ እንተ ኣመንካ ክትድሕን ኢኻ እዩ ዝብል ቃል ኣምላኽ። ኣምላኽ ይመስገን። ብእምነት ብጸጋ ኢኹም ዝደሓንኩም፣ ሓደ እኳ ከይምካሕ ኢሉ። ብእምነት ብጸጋ ድሒንና ህይወት ረኺብና በቃ። ድሕሪኡ እንታይ መጽእ መሲልኩም? እቲ ኣምላኻዊ ባህሪ ኣብ ህይወትና ምስ ተገልጸ፣ እዚ መንፈስ እዚ ኣባና ምስ ፈሰሰ፣ እንታይ ይኸውን ሽዑ መሲልኩም? ፍረ ክንፈሪ ይገብረካ። እቲ ዝዓበና ህይወት ከምዚ ብግብሪ ዝብል እምነት ኢና ዓቢና። ብግብሪ። እወ ብግብሪ፣ ያ ኣነ እውን እኣምን እየ፣ ንስኻትኩም እውን ትኣምኑ ኢኹም። እቲ ግብሪ ግን እንታይ እዩ መሲልኩም? ካብቲ እምነት ዝተለዓለ ዝፈሰሰ መንፈስ ኣብ ህይወትካ ዝኾነ ኣምላኻዊ ባህሪ፣ ንሱ እዩ ክትፈሪ፣ ግብሪ ክትገብር ዝገብረካ እምበር፣ ካብ ገዛ ርእስኻ ስቕ ኢልካ ናይ ሃይማኖታዊ ዝኾነ ህይወት ናይ ኣቦታተይ ኢልካ ተምጽኦ ኣይኮነን ክትፈሪ ዝገብረካ ማለት እዩ። ስለዚ መጀመርያ እምበኣር የሱስ ክርስቶስ ኣብ ህይወትካ ከተንግሶ እዩ፣ ክትጽውዖ እዩ፣ ጎይትነቱ ክትእውጅ እዩ ዝደልየካ። ጳውሎስ ደስ ዝብለኒ ኣብዚ ግብሪ ሃዋርያት ከንብብ ከሎ ካብ ምዕራፍ 8 ካብቲ እሱ ዝወደቀሉ ጀሚሩ ክዛረብ ከሎሲ፣ ጎይታይ ድማ ከምዚ ኢሉኒ፣ ጎይታይ እንታይ ክገብር፣ ካብ ሽዓ ጀሚሩ ሽዑ ጎይታይ፣ ጎይታይ፣ ጎይታይ እናበለ ይቕጽል። ስለዚ ጎይትነት የሱስ ኣዊጅካ ህይወት ክትረክብ እዚኣ ሓጻር። ህይወት ሽዑ ምስ ርፍ ይመጽእ፣ ፍረ ኸኣ ሽዑኡ ይመጽእ። ፍረ ክትፈሪ፣ ግብሪ ክትገብር፣ ካብቲ የሱስ ክርስቶስ ኣምላኽ ዝገበሮ ስራሕ መስቀል ወዲኡ ንሞት ስዒሩ ኣብ የማን ኣምላኽ ምስ ተቐመጠ ዝፈሰሰ መንፈስ ሽዑ ግብሪ ክትገብር ዝገብረካ ማለት እዩ። ኣምላኽ ይመስገን ኣሕዋተይ። ስለዚ ምናልባት ሎም መዓልቲ ንጎይታ የሱስ ክርስቶስ ዝግባእ ጌርካ ዘይትፈልጦ እንተ ደኣ ሃሊኻ፣ እንተ ደኣ ሃሊኺ ኣብ ማእከልና፣ ዋላ ሕጂ ብዘየገድስ፣ ዋላ ኣብ ገዛኻ ኮንካ ኣስተንትኖ። እዚ በይንኻ ዋላ ኣውጆ። በይንኻ ለካ እታ ህይወት ኣብዚ ድያ ዘላ። ለካስ እታ ህይወት ብምስማዕ ጥራይ እያ፣ ብቃል ክርስቶስ ጥራይ እያ፣ ብእምነት ብጸጋ እያ ትርከብ፣ ብግብሪ ኣይኮነትን። ስለዚ ህይወት ብኸምዚ ትርከብ ኣሕዋተይ። ስለዚ እምበኣር ኣሕዋተይ የሱስ ክርስቶስ ጎይታ እዩ። እዚ ፈሲሱ ዘሎ መንፈስ እዚ ኣብዚ ሕጂ ዘንበብናዮ እምበኣረይ፣ እዚ መንፈስ ቅዱስ ዝበሃል እቲ ኣካል ስላሴ ዝኾነ፣ እቲ ክንዓቢ ከሎ ስላሴ ክንደዮም ሓደ ኮኑ ሰለስተ ኮኑ። ብምንታይ ሓደ ኮኑ ሰለስተ ኮኑ? ብስም ብግብሪ ብኣካል። እንታይ ከ ስሞም? ኣብ ወላዲ፣ ተወላዲ፣ መንፈስ ቅዱስ ሰራጺ እናተባሃልና ይቕጽል እንዳለ። ስለዚ እዚ ሰራጺ ዝበሃል ኣካል ስላሴ ሎሚ ኣብ ነፍሲ ወከፍና ሰሪጹ ፈሲሱ፣ የሱስ ካብ ኣቦ ተቐቢሉ ኣባና ኣፍሲስዎ። እዚ ዝሰረጸ እምበኣር እዩ ንዓና ኣብ ህይወትና ነገራትና ዝልውጦ ዘሎ፣ ነገራትና ዘጥዕዮ ዘሎ፣ ነገራትና ዘጸብቖ ዘሎ፣ ህይወትካ ዘለምልሞ ዘሎ። ሃሌሉያ! ኣታ የሱስ ህያው እዩ። የሱስ ህያው ይብል ኣለኹ ሎም መዓልቲ። ነገራትካ ከለምልሞ ሕጂ እውን ህያው የሱስ። መንፈስ ቅዱስ ሎሚ ህያው እዩ ማእከልና። ሎሚ እውን ሓድሽ ነገር ክገብር የሱስ ጎይታይ። ህያው የሱስ። ህያው፣ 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 ህያው የሱስ። ከዘምሩ እግዚኣብሔር ይመስገን። የሱስ ክርስቶስ ጎይታ። ሕጂ እምበኣረይ እዚ ዝፈሰሰ መንፈስ ባዕሉ መጀመርያ ነቲ ኣካል ዝኾነ መንፈስ ቅዱስ ንዑ መጀመርያ ንሓስብ። ሕጂ መንፈስ ቅዱስ ባዕሉ እቲ ኣምላኽነቱ ኣብ ህይወትና ምሳና ኣሎ። ተላቢስናዮ ኢና ማለት እዩ። መንፈስ ቅዱስ እቲ መጀመርያ ትርጉሙ፣ ትርጉም መንፈስ ቅዱስ የባርካ። ዓጎብኩን ጸኒሐ ገና። እግዚኣብሔር ይመስገን። እዚኣ ጽብቕቲ ትመስል። ሃሌሉያ። ኣነ ዋላ ሳጓይ እልልታ ተትብሉንስ ደስ ምበለኒ ነይሩ። ኣብ ዓለም ሳጓ ከይተቐበልኩ ከይደ ዳርጋ ከይደ ገበዝኒ ከይደ። ሕጂ ወላ እልልታ ተትብሉኒ፣ ሓቂ እልልታ ዝበሃላ ኣነስቲ ብቐዳማይ ምስ ፓስተር ንዕልል ነይርና ሲ። ዘገርም ነገር እዩ፣ ስሒቐኒ ብጣዕሚ። መፀት እኮ እታ ዕላል ከዕለኩም ኢለ ኣይኮንኩን፣ መፅያ ግን ባዕላ። እዛ ሰበይቲ እዚኣ ብብዙሕ ጓሂ ሓዘን እያ ሓሊፋ። ብጣዕሚ ደቃ ብዙሓት ጎዲኦማ፣ ገለ እቲ ቤትሲ ሓዘን ኣብ ርእሲ ሓዘን እያ ነይራ ማለት እዩ። ሕጂ እቲ ገዛውቲ ብምልኡ ዳርጋ ምሻሎ ብከምዚ ቆዛሜት ይትፈታ። ምክንያቱ ምሽ ኣዴታትና ከምዚ ሓደ ሓደ ግዜ ሓዘን ከይደን ምርር ኢለን ክበኽያ ከለዋ ናይቲ መዋቲ ደብቄን ከይመስለኩም ዘኪረን እየን ዝበኽያ፣ ዘኪረን እየን እነ ዝብላ። በቃ ሓራይ ዶ? ሽዑ እዛ ሰበይቲ ኣብ ዝኸደቶ ሓዘን ምርር ኢላ በቃ ትበቂ ናይ ደቃ እናዘከረት ማለት እዩ። ምርር ከመይ ኢሉ በቃ ጅምር ከተብል ከላ በቃ ከምዚ ንሕና ፍቕሪ ኣምላኽ ኣቲና በቃ ሓደ ግዜ ድፍንቕንቕ ዘብለካ፣ ንሳ ኸዓ ድፍንቕንቕ ኢሉ መፂኡ ትጓሂ ሕምስ ይዘብላ ነይሩ። መቸም እግዚኣብሔር ኣይጨንቆን፣ ሓደ መዓልቲ እግዚኣብሔር ክረድእ ሓደ ጎይታ ዝረድኦ ዘተሓሳሰቡ ከይዱ ኣብቲ ገዛ መቸም ዝኾነ መቸም ጎይታ ተቐቢላ። ጎይታ ምስ ተቐበለት ኣብ ሓደ ምንጋፍ ነይሩ ተናጊፋ። መንፈስ ቅዱስ ወሪዱ። መንፈስ ቅዱስ ወረደ። ቋንቋ ኣይተመልአት፣ ካልእ ኣይተመልአት፣ እልልታ ተመሊኣ። እልልታ ተመሊኣ። እልልታ ምስ ተመልአት እዛ ሰበይቲ እዚኣ ገርመኩም ድሕሪኡ ኣብ ዝኸደቶ እንዳ ሓዘን ክትከይድ ጀሚራ። ሽዑ ከም ቀደማ ሓዘን ኣጋጢሙ ክትበፅሕ ብግዲማ ከም ቀደማ ከም ልማዳ፣ ከም ልማዳ ምስ ከደት ክትቁዝም ከም ኣመል ከም ልማዳ ከም ሰባት ጀመረሲ እልልታ መፂኡ። ጠፋዕና ስላሴ ኢለን ከዓ ወይላይ ኣታ እንዳ ሓዘን እዚ፣ ኣታ እንዳ ሓዘን እዚ። እሞ ሱቕ ከብላ ደልያ ከመይ ገይሩ ሱቕ ከብል እልልታ እንዲ መፂኡ መንፈስ እንዲ ኣትይዋ። ሰላሕ ኢላ በቃ መቸም ሒዘማ ወፂኣ ከይዳ። ደሓር ንሽዑ ጥራይ ዝኸውን ኢላ ከዓ ካልእ መዓልቲ ከምኡ ሓዘን መፂኡ ከዓ ኣብ ካልእ እንዳ ሓዘን ከይዳ ማለት እዩ። ጅምር ከተብል ሓዘ ክትበኪ ከም ሰባ ተጀመረት ከዓ እልልታ ከመፂኡ ከዓ ደርጉሓ ኢልካ ኣንቲ ጠፋዕና በጃኺ እዚ እንዳ ሓዘን እዩ። ከምኡ ኮይኑ እንዳ ሓዘን ብድሕሪኡ ምኻድ ገዲፋቶ። ምክንያቱ ወላይካ ከበላሽውልካ ወላይ ሓገምሽ ኣልቃሽ ኢኻ ትደሊ። ኣልቃሽ ከማን ኣብዚ ኢትዮጵያ ሲ ኣብ ኤርትራ ብዙሕ ኣይፍለጥን እምበረ ሓዘን እንድሕር ደኣ ኮይኑ ኣልቃሽ ኢኻ ትፅውዕ ዝቆዝመካ በቃ። በዓል በገና ኣምፂኻ ኣልቃሽ ርር ኢልካ ክትበኪ በቃ ክትብለካ ማለት ኢኻ ዝፅውዖ። ብላይ ዘም ኢትዮጵያ ዝመፃ ኮነ ፓስተር ከምኡ ድዩ ሓቂ? ኣልቃሽ ዝበሃል ከምኡ እዩ። ኣብ ይብኬካ በቃ ይዘኻኸረካ ሓዘን በቃ ኣብ ልዕሲ ሓዘን ናይ ኣቦኻ ናይ ዓውኻ ናይ ኣባሓጎኻ የዘኻኸረካ ማለት እዩ። ከምዚ ማሰ ዝብሎ መርዓ ከምኡ ኣሎ ማለት። ሕጂ እዛ ሰበይቲ ከምዚ ኮይኑ ነገራ መስቶ ገዛኻ ተቐመጥ ከን ድሕሪ ሽዑ እታ ሰበይቲ ሲ ማማ እልልታ ተባሂላ። ሽማ ተለዊጡ ሲ ማማ እልልታ ተባሂላ። እግዚኣብሔር ይመስገን። ስለዚ ታሪኽካ ይልውጥ እዩ ጎይታ። ወላ እቲ ማንነትካስ ይልውጦ። እግዚኣብሔር ይባረኽ። ስለዚ እዚ መንፈስ እዚ እምበኣር ከምዚ ሎም መዓልቲ ብዛዕባ ቋንቋታት ክምህር ደሊ እንድየ ንእሽተይ ኣሎ። ግን ከምዚ መንፈስ ቅዱስ ምስ ወረደ ሲ ቋንቋ ማይኖር ነገር ይገርመኩም። ቋንቋ እቲ ማይኖር ነገር ምሻሎ ንኩሉና ምሻሎ ዝተዓደለ በቃ ከቢድ ነገር ኣይኮነን። እንታይ ደኣ ግን ማእለያ ዘይብሉ ኣቑሑ ኣሎ እቲ መንፈስ ዝሓዞ። ዕርቂ ዝበሃል፣ ሰላም ዝበሃል፣ ምጽንናዕ ዝበሃል፣ እዚ ናይ እልልታ መንፈስ ዝበሃል ብዙሕ ነገር ማለት እዩ። እግዚኣብሔር ይመስገን ኣሕዋተይ። ስለዚ ልዕሊ ኩሉ ግን እንታይ ደኣ ይደልየና ተልኩምኒ? ጽምኣት፣ ሃረር ምባል። ትደልዮ ዘሎ መንፈስ ቅዱስ ትጸምኦ ዶ? ኣንቶይ ተስየ ክብለና ከሎ ክጸምእ፣ ህዝበይ ክጸምእ ይብል ነይሩ። ህዝብና ሲ ንመንፈስ ቅዱስ ክጸምኦ፣ ንመንፈስ ቅዱስን ውህበታቱን ክጸምኦ በቃ። መንፈስ ቅዱስ እቲ ሓቀኛ ትርጉሙ እቲ ኣብ ናይ ሓድሽ ኪዳን መጽሓፍ ቅዱስ ክሕተም ከሎ ብግሪክ እዩ ተቢሉ ሓቂ ምሽ? ሕጂ ኣብቲ ናይ ግሪክ መንፈስ ቅዱስ መበቆሉ እንታይ እዩ መሲልኩም? እዚ መንፈስ ቅዱስ ጰራቅሊጦስ ዝበሃል ካውንስለር፣ ኣማኻሪ፣ ደጋፊ፣ ጠበቓ ዝኸውን ዝቆመልካ ከም ብጻይካ ዓርካ ኮይኑ ድማ ኣብ የማንካ ኣብ ጎንኻ ዝስለፍ ማለት እዩ። ስለዚ ክሳብ ክንድዚ እዩ እዚ መንፈስ ቅዱስ ኣሕዋተይ። መንፈስ ቅዱስ ሓደ ሓደ ግዜ ዋ ከምዚ እንድዩ ነገር ተቐይሩ፣ በቃ ገለ መለ ኣጋጣሚ ኣይኮነን ተቐይሩ። መንፈስ ቅዱስ ጠበቓ ኮይኑ ኣብ ጎንኻ መጺኡ ነገራት ቀይርዎ። ናተይ ክንዲ ግዜ በቃ ዝተቐየረ ጉዳያት ኣሎ። ናተይ ነገር ሓቂ ኣሕዋተይ፣ ብዙሕ ነገር ኣብቲ በቃ ዝተባህሎ ነገር ዝተለወጠ ነገራት ኣሎ። የስ፣ ዳኛ ኮይኑ፣ ጠበቓ ኮይኑ፣ ኖ፣ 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 እዚ ንቢንያም ኣይምልከትን እዩ ኢሉ መንፈስ ቅዱስ ዝረድኣኒ ነገራት እዩ። ስለዚ ኣሕዋተይ፣ መንፈስ ቅዱስ ክሳብ ክንድዚ ቀረባ ምሳይ እዩ፣ ምሳኻ። መንፈስ ቅዱስ ክሳብ ክንድዚ እዩ ደጋፊ፣ ሓጋዚ፣ ጠበቓ፣ ዓርኪ መሓዛ ዝኸውን። ሓደ ሓደ ግዜ ምሽ ኣሎ፣ እሙናት ዕርኩ ምሽ ኣለዉ፣ ብጣዕሚ በቃ ደበኽ ዝብሉኻ። ገለ ነገር ከጋጥመኩም ከሎ ወሲድኩም ዝኾነ ዝጽውዑ ዲኹም? ኣይኮነን። ነቲ በቃ ክረድኣኒ እዩ ትብልዎ፣ ደበኽ ክብለኒ ትብልዎ ኢኹም ትጽውዕዎ። ሓቂ ምሽ? ስለዚ ከምኡ ዓይነት እዩ መንፈስ ቅዱስ ንዓና። እዚ ውህበታቱ እሞ በቃ ምሽ ኣሎ፣ ህይወቱ ብዓብዩ እኮ ዝሃበናስ እቲ በቃ እቲ ነገራት ክህበና እሞ እንታይ ጨንቁ? መንፈስ ቅዱስ ብዓብዩ ኣካል ኮይኑ፣ ህይወት ኮይኑ ኣባና ካብ ለበስናዮሲ እንታይ እሞ እቲ ካልእ ደኣ ማለት እዩ። ኣምላኽ ይባረኽ። ስለዚ መንፈስ ቅዱስ ኣሕዋተይ ክሳብ ክንድዚ እዩ ቀረባ ምሳና። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። መንፈስ ቅዱስ ህያው እዩ ኣብ ማእከልና። ነገራትካ ዝለውጥ፣ ታሪኽካ ዝለውጥ መንፈስ ህያው እዩ። እግዚኣብሔር ይመስገን። እዚ እምበኣር ከምዚ እዩ እዚ መንፈስ ቅዱስ እዚ። ኣብ መጽሓፍ ቅዱስ ኣብ ብዙሕ ቦታ ካብ ምዕራፍ 2 ጀሚርካ እናተመልኡ እናተመልኡ እዮም ተጓዒዞም። ምልኣት መንፈስ ቅዱስ ኣብ ሓደ ጥራይ ስቕ ኣይበለን። ሓቂ ምሽ? ኣብ ሓደ ጥራይ ኣብ ምዕራፍ 2 ተመሊኦም ሲ በቃ ሓድሽ ቋንቋታት ቢሎም ተመሊኦም ብዙሕ ነገር ኮይኑስ ስቶፕ ኣይገበረን። ብዓብዩ ደስ ትብለኒ ነገረት ኣብ ምዕራፍ ምስዳድ ጀሚሮም ኣሳዲዶሞም ሲ ድሓር ኣብታ ምዕራፍ 4 ጥቕሲ 31 ነንብብ ኣብ ሓደ ኮይና። ምዕራፍ 4 ጥቕሲ 31። እንታይ ኢሉ እዚ? ብሽም የሱስ ከንብቦ። እቶም ዝኣመኑ ኩላቶም ሓንቲ ልብን ሓንቲ ነፍስን ነበሩ። ጥቕሲ 32 ኣለኹ። ብኹሉ ብርኪ ነበሩ እሞ ሓደ እኳ ካብ ገንዘቡ፣ ኖ፣ ኖ፣ ሶሪ፣ ኣብታ 30 ክምለስ እየ፣ 30 ክምለስ እየ። 30፣ 31 ኣለኹ። ሕጂ ድማ ጎይታይ ናብ ምፍርሆም ርአ፣ ብስም እቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ፣ ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም። ምስ ለመኑ ኸኣ እታ ተኣኪቦምላ ዘለዉ ስፍራ ተናወጸት፣ ኩላቶም ከኣ መንፈስ ቅዱስ መልኡ፣ ቃል ኣምላኽ እውን ብትብዓት ተዛረቡ ኢሉ። ሕጂ እቲ ንምልኦ መንፈስ ቅዱስ ኩሉ ግዜ ኢለኩም ይዓንቶ፣ ኣነ ካባኹም መንፈስ ቅዱስ ተቐቢለ፣ እሱ እዩ ትብዓት ሂብኒ፣ ከምዚ ኢለ ዋላ ኣብ ቅድሜኹም ደው ክብል እምበር፣ ከም ዘሎ ግርማ ካብቲ ዝተቐበልኩሞ ዝተላዕለ ረዚን ግርማ። ምሽ ንየሩሳሌም ሲ ከባድ እምኒ ክገብራ እያ፣ ምሽ ልሓቂ ምሽ ኣኽቢድና ካብቲ መንፈስ ዝተላዕለ እዩ። ሃሌሉያ። የሩሳሌም መን ድዩ? ኣነ እኮ እየ፣ ንስኻ እኮ ኢኻ። ህልውና ኣምላኽ እኮ እዩ። የሩሳሌም እኮ ህልውና ኣምላኽ ዘለዋ ማለት እዩ። ህልውና ኣምላኽ ዘለኒ ዘኽብደካ መንፈስ እዩ። ኣምላኽ ይመስገን። ሽዑ ምሽ ብትብዓት ቃል ክዛረቡ ሽዑ ሲ ጀሚሮም ብድሕሪኡ። ንባሮት ድማ ብትብዓት ቃልካ ክዛረቡ ሃቦም። ምስ ለመኑ ኸኣ ከምኡ ኮይኑ ይብለና ኣሎ። እግዚኣብሔር ይባረኽ። ሕጂ እቲ ምምላእ ዝበሃል ኣሕዋተይ ኩሉ ግዜ ዘየቋርጽ እዩ። ኩሉ ግዜ ዘየቋርጽ እዩ። መንፈስ ቅዱስ ትምልኡ ንዑ ክበሃል ከሎ ሓደ ሓደ ግዜ ወላ ኣብዚ ናይ ቀዳም ገለ ምሽ እታ ናይ ቀዳም ናይ መጨረሻ ሰሙንሲ ከምኡ ኢና ንጥቀመላ ሓቂ ምሽ ሕሙማት ዘለዉ ስለ ቤተሰብና ስለ ኩሉ ነገር መንፈስ ቅዱስ ምምላእ ገለ ምሽ ንጽሊ ከምኡ ክበሃል ከሎሲ ኩሉ ናይ ዘድልየና መንፈስ ቅዱስ ምምላእ ገርመኩም። ደስ ዝብለኒ ሓወይ ብርሂን ኣሎ። እግዚኣብሔር ይባርኮ። ብጣዕሚ ክሳብ ክንደይ ጾሞስ ኣገልጋሊ እኮ የብዝሕ። በቃ መጽሓፍ ቅዱስ ብጣዕሚ ኣዝዩ ዝጸምእ ክንድዚ መጽሓፍ ቅዱስ ኣሎ ኣብዚ ማእከልና፣ ክንድዚ ዝሕዝ ኣሎ ኣብዚ። ኩልና ሞባይል ይጠቅም፣ ሞባይል ሒዝና ኣለና ገለ። በቃ ዝጽለየሉ ተልዩ ሰብ ንዑ ተባሂሉ ግን ብርሂን ቀዳማይ ኣብዚኣ መጺኡ ከጽለየሉ ይንብርከኽ። ኣብ ቅድሚ እቲ ልዑል ኢኻ ትንብርከኽ ዘለኻ። ኣብ ቅድሚ ቢንያም፣ ኣብ ቅድሚ ፓስተር በረኸት፣ ኣብ ቅድሚ እቲ ሓደ ኣይኮንካን ትንብርከኽ። መንፈስ ቅዱስ ሓደ ነገር ክገብር ኢኻ ትንብርከኽ ዘለኻ ማለት እዩ። ንኣምላኽ ክረድኣካ ኢኻ ትንበርከኽ ዘለኻ ማለት እዩ። ስለዚ እዚ ምልኣት ክመጽእ ከሎ እምበኣር ኣሕዋተይ፣ ከምዚ ንዘይተመልኡ ቋንቋታት ልሳን ክምልኡ ወይ ድማ ናይ ትንቢት መንፈስ ክምላእ ዓይነት ካልእ ዘይኮነስ፣ ብዝተፈላለየ መልክዕ እዚ መንፈስ ኣትዩ ኣባኻስ ሓድሽ ነገር ክገብር እዩ መንፈስ ቅዱስ ምልኣት ዝመጽእ። እዚኦም እንታይ ኮይኖም? ብትብዓት ቃል ከዛረቡ ጀሚሮም። ሽዑ ትብዓት መሊኦም። እዚ ቃል ትብዓት ዝበሃል ዘሎ ከዓ ወንጌል እያ። ወንጌል ንምንጋር እዞም ኣብ ጎደና ከይዶም ጸርፊ ናይ ሰብ፣ ዘረባ ናይ ሰብ እዝኒ ከይገበሩ ወንጌል ዝነግሩ እኮ ኣሕዋተይ፣ እዚ መንፈስ እዚ ኣትይዎ የለዉ። በዓል ብርሂን ኣብዚ ኣለዉ ማለት እዩ። ሓደ ግዜ ምስ ሓደ ሻሂ እናስተና ከለና ኣብ ሓደ ቦታ መፅዩ ኢልና ሽዑ ምስ ምሳይ ነበረ ማለት እዩ። ክመስክሩልና መፅዮም እንዳ ሻሂ በዚ ቲሞርቶን ማለት እዩ። እዚ መንፈስ እዚ ኣትይዎም ንባሮትካ ድማ ብትብዓት ቃልካ ክዛረቡ ሃቦም። ምስ ለመኑ ኸዓ እታ ተኣኪቦምላ ዝነበረት ቦታ ስፍራ ተናወፀት። ብትብዓት ድማ ቃል ኣምላኽ ተዛረቡ ኢሉ። በዚ ይቋረፀን እናተመልኡ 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 ኸዱ። ስለዚ ኣሕዋተይ፣ መንፈስ ቅዱስ ምምላእ ማለት ብቋንቋታት ንምፅላይ ንምምላእ ጥራይ ኣይኮነን። ኣዝኻ ሃረር ኢልካ ተመፂኻ ንቋንቋታት ንምምላእ፣ የስ፣ ስፔሲፊክ ንዓኻ ደሊኻ ዘለኻ ኣርእስትኻ እሱ ደኣ ኮይኑ ክትምላእ ይከኣል እዩ። ፅምኣትካ ወሳኒ እዩ። ምክንያቱ ዝፀምአ እዩ እግዚኣብሔር እንታይ ዝገብሮ? ዘቐብሎ። ዘይፀምአ የረውን እዩ። ማይ ንባዕልና ከይፀማእና ዶ የርውየና እዩ? ሕጂ እኮ ሓቂ ዘረባ ሕጂ ምስዚ ክዛረቦ ዝፀናሕኹ ገለመለ ቁሩብ ፀሚኤ ኣለኹ። ሕጂ ንዓይ የርውየኒ እዚ ማይ እዚ። ደስ ዝብለካ ከማን ክሰትዮ ከለኻ ሕጂ ቁሩብ ፅምእምእ ምስ በልካ ማለት እዩ። ፀምአ እዩ ዝረዊ ማለት እዩ። ሕጂ ስፔሲፊክ ነታ ብዛዕባ ቋንቋታት ጥራይ ጸሊኻ እንድሕር መጺኻ፣ "ጎይታ ሎሚ ኣይትሕደገኒ፣ ሎሚ በቃ ብቋንቋታት ክጸሊ ደሊ ኣለኹ፣ በቃ እቲ ንምህናጽ፣ እቲ ንኹሉ ዝተዓደለ፣ እቲ ንውልድነት ዝተዓደለ መንፈስ ንዓይ ይደልየ ኣለኹ" ኢልካ እንተ ደኣ መጺኻ ይከኣል እዩ። ግን እቲ ምልኣት ዝበሃል ብዙሕ ዓይነት ኣሕዋት እዩ። ካልእ ስትረፍ እዚ ናተይ ናይ እልልታ መንፈስ ክኣትወካ ደለኹ። ናይ እልልታ መንፈስ እተኹም ብሽም የሱስ። ናይ ሓጎስ እተኹም። እታ መንግስቲ ኣምላኽ ብመንፈስ ቅዱስ ዝኾነት፣ ሃገር ብመንፈስ ቅዱስ ዝኾነት ኢልዋ መጀመርያ። ሽዑ እንታይ ኢልዋ? ሓጎስን ሰላምን እያ ኢልዋ። ሓጎስ ዝኣትወካ፣ ሰላም ዝኣትወካ፣ ብነገራት ዘይትሕጎስ፣ ብኩነታት ዘይኮነ ዘይሐጉሰካ፣ ከም ዘለዎ ከሎ ግን፣ ከም ዘለዎ ከሎ፣ ነገራት ከይተለዋወጠ ከሎ ሲ በቃ ሓጎስ ይመጽእ። ስለዚ እኮ እዩ ዘማራይ እንታይ ኢሉ ሲ፣ "እንተ ባረኽካኒ ኢለ ይብለካን ኣምላኽ ኮነኒ፣ እንተ ረዳእካኒ ኢለ ይብለካን ኣምላኽ ኮነኒ፣ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ።" ድሓር ክንዝምሮ ኢና እቲ መዝሙር ድሓን። እግዚኣብሔር ይመስገን። ሃሌሉያ። ከም ዘለዎ ከሎ ኣምላኽ እዩ። እግዚኣብሔር ይባረኽ ኣሕዋተይ። ኣምላኽ እዩ። ክብሪ ንኣምላኽ ይኹን። ስለዚ ኩሉ ግዜ እንታይ ከድልየና ይመስለኩም? ብዝጸማእናዮ መጠን፣ ብዝደለናዮ መጠን እግዚኣብሔር ንኸርውየና ልብና ኣዳሊና ንምጻእ ኣሕዋተይ። ዓንተወይ ተስፌ ረኽበኒ ነይሩ ሲ በቃ ለቅነሲ ክጽልቀኒ በቃ እዚ ህዝቢ ጽምኣት ክኣትዎ እየ ክጽልቀኒ እየ ይብለኒ ወላ ኢልና ከማን ኣብቲ ማለት እዩ። ጽምኣት እተወና ኣሕዋተይ። ኣታ ጸምአ እዩ ዝረውለካ ኣለኹ። ኣታ ጸምአ እዩ ዝረውለካ ኣለኹ። ኣታ ዘይጸምአ ኣይዓግብኒ ኣይረውን ይብለካ ኣለኹ። ዘይጸምአ እንታይ እዩ ዝገብሮ ሲልካ ሲልካ ምሽ ድማ ቁሩምባ ዝበሃል ኣሎ። ሓቂ ምሽ? ቁሩምባ እዩ ዝሕዘካ። ቁሩምባ ትበሃል ንዕላ ቁሩምባ እያ ትበሃል ኣይደነው። ከምኡ እዩ። በቃ በዚ ቅርጽ ቅርጽ ኣብለካ ሽዑ በል። ንመንፈስ ኣይርወየኒ ኣይርወየካኒ ማለት እዩ። እንድሕር ጸማን ወላ ቁርብ እያ ትኣኽለካ። ካብዛ ሕጂ ሰተኽዋ ቁርብ እያ ትኣኽለካ። እንታይ ደኣ ኣምሲልካ ምስታይ እምበር። የሱስ ጎይታ እዩ። ምክንያቱ ክትዛረብ ከለኻ ጸሚእኻ። ፈልጦም እዞም ሰበኽቲ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ስለዚ እምበኣር ብቋንቋታት ንምጽላይ ከይተረፈ ሕጂ ኣብታ ምዕራፍ 14 ቆሮንቶስ ጽቡቕ ገይሩ ተዛሪቡ ኣሎ። ኣብኣ ሕጂ ንእሽተይ ኣተኪሩ ክዛረብ እየ፣ ኣምላኽ ይመስገን። ብዙሕ ዓይነት ምርዳእ ኣሎ ብዛዕባ እዚ ናይ ቋንቋታት። ሕጂ እንተ ተኻኢልኩም ክትሓባበሩኒ ንእሽተይ ክደሊ። እንታይ ክትሓባበሩኒ ኢኹም መሲልኩም? ብዙሕ ድፈለጥና ቅድሚ ሕጂ ኣለና ብዛዕባ እዚ ናይ ቋንቋታት ማለት እዩ። ሕጂ ሓንሳብ ነጽንሓዮ፣ ኣብ ጅባና ኣቕምጥ ነብሎ እሞኒ። ሽዑ ከምቲ ሰብ ቤርያ ምሽሎም፣ ሰብ ቤርያሲ ነቲ ጽሑፋሲ ከምኡ ዶ ክኾን ይኸውን እናበሉስ ይምርምርዎ ነበሩ ኢሉ። ሕጂ እስከ እዚ ቢንያም ዝብሎ ዘሎ ከምኡ ዶ ክኾን ይኸውን ኢልኩም ሕጂ እሸይ ደሓን ምስቲ መጽሓፍ እንዳገናዘብኩም ክንምርምር ንፈትን። ብቋንቋታት ኣብዚ ክምልኡ ከለዉ እምበኣር እዚ ግር ዝበሎም መጀመርያ እንታይ ነይሩ መሲልኩም? ኩሉ ሰብ ዝሰምዖ ቋንቋታት እዩ ነይሩ። ኩሉ ሰብ ዝሰምዖ። ምክንያቱ እቲ ብዛዕባ እቲ ዓቢ ግብሪ ኣምላኽሲ በብቲ ዘለናዮ ቋንቋሲ ንሰምዖ ኣለና ኢሎም። ስለዚ ዝስማዕ ቋንቋ እግዚኣብሔር ሓድሽ ነገር ክገብር ክደሊ ከሎ ዝመልኣካ ናይ ቋንቋታት ኣሎ ማለት እዩ። እዚ ኣብ ሬርሊ ዝኾነ ኣብ ፍሉይ ኣጋጣሚ ዝኸውን ኣምላኽ ሓደ ነገር ገብር ምስ ደለየ ማለት እዩ። ኣብ ሓድሽ ኪዳን ከምኡ ሓደ ምስክርነት ከምኡ ሰምዕ ነይረ። ኣብ ሓደ ቦታ ተዓዲሙ ሓደ ኣገልጋሊ ምስ ከደሲ፣ ሕጂ እቲ ተርጓማይ ደንጉዩ ምስ ጠፍአ፣ ገለስ ጠፊኡ ጠፊኡ ምስ ደንጉየ፣ ዋ፣ ግዜ ኣኺሉ ከዓ ሰብ ከዓ ክድይብ ተገዲዱ ማለት እዩ። ጸሊ ሽዑ፣ ጸሊ፣ ጸሊ፣ ክረድኣ፣ በቃ መንፈስ ቅዱስ ክረድኣኒ ኢሉ ጸልዩ። በቃ እሞ ተዛረቡ ባዕልኻ ጎይታ ኢሉ። በቃ በቲ ናይ ዓዶም ቋንቋ ሽዑ ሰቢኽዎም፣ ዘይፈልጡ ቋንቋ። ኣብ ሱዳን ኬድካ፣ በዓል ግብፂ ኬድካስ ዓረብ ትድርጉሞ ማለት እዩ። ከምኡ ኣጋጢሙ። ሓደ ከምዚ ኣሎ። ካልእ ናይ ቋንቋታት ምጽላይ ድማ መልእኽቲ ሓዘልካ ኣሎ። መልእኽቲ ትንቢታዊ ዝኾነ መልእኽታዊ። እቲ ብቋንቋ ዝዛረብሲ ምስጢራት ምስ ኣምላኽ እዩ ዝዛረብ ኢልና ኣሎ ሕጂ። እንድሕር ደኣ ግን ኣብቲ ናይ ዝትርጎም ቋንቋ እንድሕር ደኣ ኮይኑ ግን ኣሕዋተይ፣ ዝትርጎም ቋንቋ እንድሕር ደኣ ኮይኑ ግን፣ እንድሕር ደኣ ተርጓማይ ዘየለሲ ስቕ ይበል ኢሉ ቃል ኣምላኽ ተዛሪብሉ። ምዕራፍ 14 እስከ ንርኣይ ብሓንሳብ ኮይና። ምዕራፍ 14 ቀዳማይ ቆሮንቶስ ማለት እዩ። መጀመርያ እምበኣር እንታይ ኢሉ ተዛሪቡ? ንፍቕሪ ሰዓብዋ፣ ንመንፈሳዊ ውህበት ምናዳ ግና ክትንበዩ ቅንኡ ኢሉ። መጀመርያ ክመጽእ ዘለዎ ኣብዚኣ ቀዳመይቲ ኣርእስቲ ሰፊራ ዘሎ ፍቕሪ እያ ማለት እዩ። ንፍቕሪ ሰዓብዋ። ሕጂ ዋላ ካልእ ለሚንካ ብዙሕ ነገር ሃሊካ፣ እታ ቀዳመይቲ እንኮ ፍቕሪ ተዘይብልካ ዋላ ሓንቲ ዋጋ ይብሉ ማለት እዩ። ናይ መንፈስ ቅዱስ ቀዳማይ ውህበቱ፣ ትሕመረቱ ውህበቱ ናብ ዝበለጸ ውህበታት ክሕልፈኩም ኢሉ ምሽ ኣብ ምዕራፍ 13 ተዛሪቡ ምሽ? ሓቂ ምሽ? ሕጂ እታ ዝበለጸት ፍቕሪ እያ ተባሂላ ኣብኣ። ድሕሪ ሽዑ ነቲ ካልእ ኸዓ ድለይዎ ኢሉ ምስ በለ ሽዑ ብዛዕባ ቋንቋታትን ትንቢት ክዛረብ ከሎ፣ እቲ ብቋንቋታት ዝዛረብ ምስጢር ምስ ኣምላኽ ይዛረብ ኢሉ። ሕጂ ብቋንቋታት ምጽላይ ማለት እምበኣር ብምስጢርሲ ምስ ኣምላኽ ምዝራብ ማለት እዩ። ሽዑ እቲ ብቋንቋ ዝዛረብ፣ ንኺድ ኣብኣ፣ እቲ ብቋንቋ ዝዛረብ ምስጢራት ምስ ኣምላኽ ብመንፈስ ይዛረብ። እቲ ሓደ እኳ ኣየስተውዕሎን እዩ እሞ ንኣምላኽ እምበር ንሰብ ኣይኮነን ዝዛረብ ዘሎ። እቲ ትንቢት ዝንበ ግና ንሰብ ዝሃንጽን ዝምዕድን ዘጸናንዕን እዩ ዝዛረብ። ቋንቋታት ዝዛረብ ንርእሱ ይሃንጽ፣ ትንቢት ዝንበ ግና ንማሕበር እዩ ዝሃንጽ ኢሉ። ሕጂ ትንቢት ንማሕበር ንምህናጽ እዩ። ታዊ ቋንቋ ኣሎ ማለት እዩ። ንማሕበር ንምህናጽ ተርጓሚ እንተ ደኣ ሃልዩ ማለት እዩ። ቋንቋታት ናይ ውልድነት ትቐበሎ፣ ንዓኻ ግን ንምህናጽ፣ ንዓኻ ኩነታት ክኸብደካ ከሎ ብዘይ ነገር እህታ ገይሩ ዝረድእ፣ ደጸልየካ፣ ርእስኻ ትሃንጸሉ ቋንቋ ኣሎ። እዚ ሕጂ ንኹልና ዝምልከት እዩ ኣሕዋተይ። ምኽንያቱ ኣብ መጽሓፍ ቅዱስ ኩሎም ኩሎም ዝብል ኣሎ ኣብ ብዙሕ ቦታ። ኣብነት ኣብ ምዕራፍ 10 ጴጥሮስ እንዳ ቆርኔሌዎስ እንዳ ኣህዛብ ምስ ተላእከ፣ ቅዱስ ደሪኽዎ ምስ ከደ፣ ኣብኡ ምስ ብዙሕ ነገር ምስ ተዛረበ፣ ተዛረበ፣ ተዛረበ። ምኽንያቱ ዝኾነ ነገር ምድሓን ብምስማዕ እዩ፣ ምምላእ መንፈስ ቅዱስ ከዓ ብምስማዕ ኣሎ። ኣብቶም ቃል ኣምላኽ ዝሰምዑ ኩላቶም ሲ መንፈስ ቅዱስ ወረደ እሞ እቶም ወገን ኣህዛብ ዝኾኑስ ክንበዩን ብቋንቋታት ክዛረቡን ድማ ጀመሩ ኢሉ። ኩሉ ኢሉ። ሕጂ እቶም ቃል ኣምላኽ ዝሰምዑ ኢሉ። ኣብ ገለ ገለ ጌጋ ምርዳእ ድሓን በቲ ተረዲኦሞ ዘለዉ ይሓዝዎ ድሓነ። ኩሎም ስለ ዝበለሲ ወላ እቶም ቆልዑ ሲ በቃ ተጠሚቖም እዮም ዝብል ምርዳእ ኣሎ። ግን እቶም ቆልዑ ወሪዶም ኣይ ናይ ቃል ኣምላኽ ሰሚዖም እዮም እሞ ኣብቶም ቃል ኣምላኽ ዝሰምዑ ኢሉ ዘሎ እዚኣ። ኣብቶም ቃል ኣምላኽ ዝሰምዑ ዘሎ ኩሉ ዋ ከምኡ ድዩ ደኣ? ኣብቶም በቃ ዝኣተዎም ዝተረድኦም ሽዑ ሲ ኣትዩ እቲ መንፈስ ካልኦት ሰባት ገይርዎም ሽዑ ማለት እዩ። እዚኦም ከምዚ ኸማና መንፈስ ካብ ተቐበሉ ደኣ እሞ ከይጥምቑ ደኣ መን ንኸልክሎም ኢሎም ሽዑ ሲ ሽዑ ኣጠሚቖም ኣብለና። ጳውሎስ ከይዱ ከይዱ ኸዓ እንደገና ሽዑስ በቲ ላዕላይ ሃገር ሓሊፉ ናብ ኤፌሶን ምስ መጸስ ኢሉ ኸዓ ሽዑ ኣብኡ ምስ ረኸቦም ሲ መንፈስ ቅዱስ ተቐቢልኩም ኢልዎም። መንፈስ ቅዱስ ከም ዘሎ እኳ ኣይንፈልጥ ምስ በልዎ፣ ብናይ ጥምቀት ደኣ ጠሚቅኩም? ብናይ ዮሃንስ ጥምቀት። ዮሃንስ ደኣ ደይቲ ብድሕሪኡ ዝመጽእ ኢሉ እዩ ንንስሓ ዘጥምቖም ኢሉ። ንዑ በሉ እምበር፣ ንዑ፣ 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 ንዑ። ጸዓኖም ኢልካ ሽዑ። መንፈስ ቅዱስ ደበኽ በለ ሽዑ። ኩላቶም ድማ መንፈስ ቅዱስ መሊእዎም ሲ ብቋንቋታት ክዛረቡን ክንበዩን ጀመሩ እዩ። እቶም ተመልኡ ድማ 12 ዝኣኽሉ ነበሩ ይብለና። ኩላቶም እዩ። ስለዚ እምበኣር ኩላቶም ካብ በለ እዚ ብቋንቋታት ምምላእ ዝበሃል ኩላቶም ንዓና ይምልከተና እዩ ማለት እዩ። እግዚኣብሔር ይመስገን። ኣታ ሎሚ ዘይተመላእኻ ዘለኻ ግር ኢልካ ዘሎ ሎሚ ንዓኻ ይምልከተካ እዩ። ጽቡቕ ኣጋጣሚ ኮይኑ ሲ ክገርመኩም፣ የሱስ የፍቅረኩም እዩ ብጣዕሚ። ብናይ መንፈስ ቅዱስ ምልኣት ጎይታ ዝጥቀመሉ ኣገልጋሊ ዝመጽእ ሰሙን ክመጽእ እዩ። ደሓን ሎም መዓልቲ ንዑ ክንጽልየልኩም ኣይብለኩምን እየ። ዝመጽእ ዘሎ ሰሙን ግን ክገርመኩም፣ በጃኹም ሬዲ ኩኑ። ዋላ ኩልኻ፣ ኩልኻ በቃ መዓልታዊ የድልየና ስለ ዝኾነ መንፈስ ቅዱስ ማለት እዩ። ወንጌላዊ ሳምሶም ብጣዕሚ ብናይ መንፈስ ቅዱስ ምልኣት ዝጥቀመሉ ኣገልጋሊ ሓውና እዩ። ሕና ኣብቲ ዝነበርናዮ ዓዲ ብጣዕሚ በቃ ሸዓ ኢና ንጻበዮ። ናይ መንፈስ ቅዱስ ብዛዕባ ትምህርቲ ምድሓን ምሂርና፣ ወዲ መዝሙር ምሂርና፣ መንፈስ ቅዱስ ሽዑ ምልኣት ሽዑ ንዕኡ ንጽበዮ። ማለት ይቻላል። ነቢይ ኣብ ዓዱ ኣይከብርን ኮይኑ እምበር ንሕና እኮ ኢዳ ሚርና እኮ ግን፣ ነቢይ ዓዲ ይከብርኒ። ብዙሓት ኣለዉ ማእከልና ጸጋ ዘለዎም ኣሕዋተይ። ብዙሓት ኣለዉ ማእከልና ኣለዉ። ግን በቃ ነቲ ብርሑቕ ዘሎ ኢኻ ትጽበዮ። እግዚኣብሔር ይመስገን። ስለዚ ኣሕዋተይ ጽቡቕ ኣጋጣሚ ኮይኑ ዝመጽእ ዘሎ ሰሙን ወንጌላዊ ሳምሶም ይመጽእ ኣሎ። ጸዓነለይ ጣይ በሉ ጆ። ሕራይ ዶ? ኩልና ንምጻእ ኣብዚ በቃ ይጸዓነና። ሽዑ ከዓ ትቕበሉና ትኾኑ ዋላ እቶም ንሓን ገለ ገለ ቁርብ ዘለና ሕውስ ኢልና ምስኡ ክመጻኩም ኢና ማለት እዩ። ሕውስ ኢልና ምስኡ። ሕራይ ዶ? ተጸዓናልኩም ሲ ኣጆኹም በቃ ንሽዑ ወላ ከም ጋሻ ተቐበሉና። ኣነ ብጣዕሚ እየ ጽምኣት ዘለኒ ሰብ በቃ ብመንፈስ ቅዱስ ተሰራሲሩ ካልእ ዝተረፈ ወላ እቲ ናይ ሓጎስ መንፈስ ክኣትዎ ማለት እዩ። እግዚኣብሔር ይባረኽ። ኩልኻትኩም ብቋንቋታት ክትዛረቡ ሲ ይደሊ ኣለኹ ኢሉ። ስለዚ እምበኣር እዚ ብቋንቋታት ምጽላይ ዝበሃል ዘሎ ሕጂ እዚ ርእስኻ ትሃንጸሉ ቋንቋ ኣሎ፣ ንማሕበር ንምህናጽ ከዓ ዝወሃብ ኣሎ ማለት እዩ። ሕጂ እቲ ንማሕበር ዝወሃብ ንብሎ ዘለና ሕጂ ንማሕበር ንምህናጽ ዝበሃል ዘሎ ብፍላይ ብፍላይ ኣብ ቀዳማይ ቆሮንቶስ ምዕራፍ 12 ሰፊሮም ዘለዉ ኣካላት ተባሂሎም ምሻሉ ዓይንስ እዝኒ ዘይብልንያ ኢድ እግሪ ዘይኮንኩ ኣይትብልንያ እናበለ ነቲ ኣካላት ከም ዘድልየ ገይሩ ዝሰርዐ ኢልዎ ኣሎ። ሓቀይ ምሽ? ሕጂ እሳ እታ ሕጂ እታ ንማሕበር ንምህናጽ ዝተባህለ ዘላ ከም ሓደ፣ ኣነ መዘምራን ናይ መዝሙር መንፈስ ኣለኒ እምበር መዘምራን ኣይኮንኩን። ናይ ጸሎት መንፈስ ኣለኒ፣ ናይ ጸሎት ግሩፕ ግን ኣይኮንኩን። ጸሎት ግሩፕ ሓደ ኣካል እዮም። ወንጌላዊ ሓደ ኣካል። ወንጌላዊ ሳምሶም ሕጂ ኩሉ ብዙሕ ነገር እናገልገለ ከሎ ሃዋርያ የተባህለ ወላ ገለ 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 ሳምታይምስ ምሉቕ ኢልና ፓስተር ንብሎ ኢና። ግን ወንጌላዊ እሱ። ወንጌላዊ እሱ። ብዙሕ ኢና ንፈልጦ ሓቂ ምሽ? ወንጌላዊ እሱ። ኣታ ወንጌላዊ ቀሊል ሽም ኣይኮነን። ነፍሳት ዝናጠቑ እኮ እዩ በቃ ወንጌላዊ። ሎሚ ሰብ ፓስተር ክበሃል ጥራይ ዝደሊ እምበር፣ ወይ ከዓ ሃዋርያ ክበሃል ጥራይ ዝደሊ እምበር፣ ወይ ከዓ ፕሮፌት ነቢ ክበሃል ጥራይ ዝደሊ እምበር፣ እታ ወንጌላዊ ሰብ ብዙሕ ኣይደልያን እዩ። ወንጌላዊ ግን ሰብ ዝናጠቕ። ክገርመኩም ከማን ወላ ካብዚ ካብተን ፋይፍ ታሽሙ ተባሂለን ዘለዋ እቲ ዝበረኸስ እሱ ይገርመኩም። ምሽ እዚኣ ምሽ ሃዋርያ ምሽ ሓቂ ኢሉ እዚ ሃዋርያ እዚ ምሽ ኢልዎ፣ እዚ ኸዓ ነቢ ምሽ ይልሻል፣ መንፈስ ቅዱስ ይልሻል ድብል ነቢ፣ ነቢ እዚ ምሽ ሓቂ። እዚ ኣውራ ነገር ሲ፣ እዚ ኣውራ እዚ ምን እዩ እስከ? ወንጌላዊ። ይገርመኩም በሪኹ ዝረአ፣ ኣብ ኩሉ ዝረአ። እዚ ሽዑ እቲ ቀለቤት ኪዳን መራሒ ሓላዊ ጓሳ ተባሂሉ ኣለኻ። እዚ ጓሳ ፓስተር ተባሂሉ ዘሎ ማለት እዩ። እዚ ከዓ ፈርፊሩ ፍልጠት ዘፈርፍረካ ከዓ ንኻ ስማዕ ነገርካ ዝለወጥ ከዓ እቲ መምህር እዩ ማለት እዩ። ሓቂ ምሽ? እዚ ኣውራ ሕጂ እዚ ከም ሓቂ ክትሪኦ ከለኻ እቲ ወንጌላዊ። ስለዚ እዚኦም ኣካላት እዮም ማለት እዩ። እዚ ከም ዝደለየ ገይሩ ዝሰርዖ ኢልዎ ኣሎ። ሕጂ ንምህናፅ ነታ ማሕበር ኩሎም እዚኦም ክህልዉ ኣለውና። ከዓ ኣምላኽ ይመስገን ኣለውና። ወንጌላዊ ኣለውና፣ ፓስተር ኣለውና፣ ሃዋርያዊ ጸጋ እውን ኣሎ። ኣብዚ ሃዋርያዊ ጸጋ እውን ኣሎ። ዘይብልና ከይመስለኩም። ከይደ በዚ ቸርች ክተክል እየ ገለ ዝበሉ ኣለዎም። ፓስተር በዚ ሕደገኒ ባለቐቐኒ በዚ ከይደ ቸርች ክለክል ዝበሉ ኣለዎም። ገለ እዚኦም እዮም እኮ እቶም ሃዋርያ ማለት። ሕጂ እዚ ሕጂ እቲ ንምህናፅ ማሕበር ዝወሃብ እቲ ቋንቋ ሕጂ ኣካል ነታ ማሕበር ንምህናፅ ንምትርጓም እግዚኣብሔር ከም ዝብል ኣሎ፣ መንፈስ ቅዱስ ከም ዝብል ኣሎ። እግሪ መንገደይ ኣነ ከማን እሺ ኣምልኾ ኣቢለ ከም ልማድ ሳምንታይ ምስ መልቀካ እንድዩ። ኣብ ሓድሽ ኪዳን ኣሕዋተይ እግዚኣብሔር ከምዚ ይብል ኣሎ ኣይኮነን ዝብል ማለት እዩ። ዋላቶም እግዚኣብሔር ከምዚ ይብል ኣሎ ንብል ንሕና ገለ መልእኽቲ ንቕበል ሰባት ኣብ ብዙሕ እዚ ግብረ ሃዋርያት እንድሕር ርኢና መንፈስ ቅዱስ ከምዚ ይብል ኣሎ እዩ ዝብል። ንጳርናባስን ንጳውሎስን ድማ ነቲ ጸዋዕክዎ ዕዮ ፍለይለይ ይብል ኣሎ መንፈስ ቅዱስ ይብል። ዋና እዛ ቅናት እዚኣ ኣብ የሩሳሌም ከምዚ ገይሮም ኣሲሮም ንኣህዛብ ኣሕሊፎም ክህብዎም እዩ ዝብል መንፈስ ቅዱስ ኢሉ ኣጋቦስ ተዛሪቡ። እቲ ኤጲስቆጶሳት ገይሩ ዝሸመኩም መንፈስ ቅዱስ ኢሉ ድማ ጳውሎስ ንሰብ ኤፌሶን ክምዕዶም ከሎ ኣብቲ እቶም ኣገልገልቲ ሓደ ኣኪቡ ክበሮም ከሎ ማለት እዩ። ስለዚ መንፈስ ቅዱስ እዩ ድዘር ተተኻኢልና ማለት እቶም ድምፂ ማለት እግዚኣብሔር መንፈስ ቅዱስ፣ እግዚኣብሔር ወልድ፣ እግዚኣብሔር ኣቦ እንድዩ። እግዚኣብሔር ግን ተተኻኢሉ በቲ ትኽክል ዝኾነ መልእኽቲ ከነብፅሖ እቶም ንቕበል መልእኽቲ መንፈስ ቅዱስ ከም ዝብለካ ኣሎ፣ መንፈስ ቅዱስ ከም ዝብለክ ኣሎ እንተበለ ዝሓሸ እዩ ማለት እዩ ንእግሪ መገደይ። ስለዚ ኣብዚ ናይ እምበኣር ናይ ኣካላት ዝብል ዘሎ ሕጂ ኣብዚ ናይ ኣካላት ዘሎ እቲ ንምህናፅ ንማሕበር ዝወሃብ ዘሎ ናይ ቋንቋታት ውህበት እዩ። ተርጓሚ እንድሕር ደኣ ዘየለ ግን ስቕ ይበል ኢሉ። ኣነ መንፈስ ቅዱስ ከም ዝብል ኣሎ፣ መንፈስ ቅዱስ ከም ዝብል ኣሎ እንተኢለ ብቋንቋታት ገይረሲ ሽዑ እንድሕር ደኣ ተርጓሚ ዘየለስ ወላ ሓንቲ ዋጋ የብሉን። እስከ ንብባ እስከ ምዕራፍ ኣብዛ ዘለናያ እስከ ጥቕሲ 14 እስከ ንጀምራ እስከ። ብቋንቋ ጓና እንተጸሌኹ መንፈሰይ እዩ ዝጽሊ፣ ኣእምሮይ ግና ብዘይ ፍረ እዩ። ስለዚ እቲ ብቋንቋ ዝዛረብ ምትርጓም ምእንቲ ክከኣሎ ይጸሊ። እንታይ ደኣ እዩ? ብመንፈስ ክጽሊ ግናኸ ብኣእምሮ ድማ ክጽሊ እየ፣ ብመንፈስ ክዝምር ግናኸ ብኣእምሮ እውን ክዝምር እየ። ሕጂ እዛ ብመንፈስ ትብል ዘላ ኣብዚ ኣሕዋተይ እንታይ እዩ? ብመንፈስ ቅዱስ ብቋንቋታት ማለት ሕጂ ማለት እንድሕር ተጋግየ ኮይነ ኣብዚኣ ታሕቲ ከተስምራ ጽቡቅ ጌራ። እንተዘይኮነስ ብመንፈስ እንተባረኽካ ብቋንቋታት ዘይስማዕ ጌርካ እንተባረኽካ ማለት እዩ። እቲ ኣብ ስፍራ ዘይተማህረ ተቐሚጡ ዘሎ ነቲ ንስኻ እትብሎ ካብ ዘይፈልጦ፣ የስ ብቋንቋታት ዲኻ ትዛረብ ዘለኻ ኣይፍለጥን እዩ። ከመይ ገይሩ ብምስጋናኻ ኣሜን ክብል? ሕጂ ወላ ተመስገን ትህሉ ኢኻ እስኻ፣ ንእግዚኣብሔር ተዕብዮ ትህሉ ኢኻ። ከመይ ገይሩ ኣሜን ክብል? ኣነ ብቋንቋታት ሓሙሽተ ፍረ ብቃላ ብኣእምሮ ክጽሊ ይሕሸኒ ኢሉ ሽዑ ጳውሎስ ምሽ? እግዚኣብሔር ታላቅ ነው። እግዚኣብሔር ዓብዪ እዩ። እግዚኣብሔር ጅግና ተዋጋኢ እዩ። ኣሜን ደታ ጅግና ተዋጋኢ እንድዩ። ስሙ እግዚኣብሔር እዩ ኣሕዋተይ። ከምዚ ኢለኩም ኣሜን ክትብሉኒ ትኽእሉ ኢኹም። ብኸምዚ ዓይነት ኣተረጓጉማ ግን ብቋንቋታት ገይረ እንድሕር ደኣ ተዛሪበ ግን ከመይ ኢልኩም እንታይ ይብል ኣሎ ጸንጽዋ ይኾነኩም። ስለዚ እታ ንማሕበር ወላ ንምስጋር ዕቤት ኣምላኽ ንምንጋር ዋላ ይኹን ብቋንቋ ክትዛረብ ከለኻ ማለት እዩ። እዚ ንምህናፅ ንማሕበር ዝተዋሃበ ተርጓሚ ከዓ ዘድልዮ ወይ ባዕሉ ዘመሓላልፍ ዘሎ ይትርጎም ይወሃቦ፣ ወይ ድማ ካልእ ኣብ ማእከልካ ይወሃቦ። ምኽንያቱ ሓደ ሓደ ግዜ ነቲ ቀለም ከም ዘለዎ ንሕዞ። ኣብ ምዕራፍ 12 ዘሎስ ኩላቶም ዶ ሃዋርያት እዮም፣ ኩላቶም ዶ ነቢያት እዮም፣ ኩላቶም ዶ ብቋንቋታት ይዛረቡ እዮም ዝብል ኣሎ። ስለዚስ ኩላቶም ኣይኮኑን ብቋንቋታት ዝዛረቡ ኢሎም እንደምታ ድህብሉ ኣለዉ፣ ሰሚዐ ኣለኹ። እዚኣ ግን ብዛዕባ እዛ ኣካላት ተባሂላ ዘላ ብዛዕባኣ እያ ትዛረብ ዘላ። የስ ኩላቶም ሃዋርያት ኣይኮኑን፣ የስ ኩላቶም ነቢያት ኣይኮኑን፣ ኩላቶም ከኣ ጓሶት ኣይኮኑን፣ ኩላቶም ከኣ ብቋንቋታት ኣይዛረቡን እዮም። እዚ እቲ ንምህናጽ፣ ምኽንያቱ እቲ ጓሳ ንማሕበር ንምህናጽ ተዋሂቡ ኣሎ፣ እቲ ነቢይ ንማሕበር ንምህናጽ ተዋሂቡ ኣሎ፣ እቲ ወንጌላዊ ንምሃናጽ፣ እቲ ፈዋሲ ከምኡ፣ ተኣምራት ዝገብር ከምኡ ማለት እዩ። ሕጂ ብሓደ መልክዕ ጥራይ ኣይንጠምቶ። ሽዑኡ ኣብዚ ውርድ ኢሉ እንታይ ኣሎ? ንስኻ ኸ ጽቡቕ ጌርካ ተመስግን ኣለኻ፣ እቲ ካልእ ግና ኣይተሃንጸን። እወ፣ ቋንቋታት ጌርካ ተመስግን ኣለኻ፣ ግን እቲ ካልእ ምሳኻ ዘሎ ዘይተማሃረ ግና ኣይተሃንጸን። ክህነጽ ዲኻ ትደሊ? በቃ ነዚኣ ገዲፍካ ተርጓሚ የለን ኣብ ኣገልጋልካ። ከምኡ እዞም ኣገልገልቲ ዝመጹ ማለት ሰሚዕኹም ትኾኑ ኢኹም፣ ብዙሕ ግዜ ከምኡ ደጋጠሙ ኣለዉ እዞም ዝተዋህቦም ሰባት። በቃ ብቋንቋ ሸሮሮሮ ይብሉ እሞ፣ ሓደ ግዜ ብሓደ ቦታ ሓደ ኣገልጋሊ ከምኡ ኢለና ነይሩ፣ ብቋንቋታት ዝጽሊ ገለ። ሕጂ ስቕ ይበል ጽሑፍ ስለ ዝኾነ ስቕ በል ኢሎም ገለ እቶም ዘይተረዶምካ ስቕ ከብልዋ ደልዮም። እሳ ግን ከመይ ገይሩ መልእኽቲ እንዲ ኮይኑ። ሽዑ እቲ ኣገልጋሊ ተዋሂብዎ፣ ሽዑ እቲ ተገሹ ተዋሂቡ መፂኡ ዘሎ፣ ደሓን ኣይትበልዋ፣ ደሓን ግደፉ፣ ናይ መንፈስ ቅዱስ መልእኽቲ ከም ዝብለኩም ኣሎ መንፈስ ቅዱስ ኢሉ ሽዑ ተርጒሙ ሽዑ ነጊርዎም፣ መልእኽቲ ብፂሕዎም። ንዓ ግን ኣይተዋህባን። ሕጂ እምበኣር ኣሕዋተይ፣ እዚ ከም ዘለዎ ከሎ ኩላቶም እወ ሃዋርያት ኣይኮኑን፣ ኩላቶም እወ ብቋንቋታት ኣይዛረቡን እዮም፣ ኩላቶም ከዓ ትርጉም ኣይወሃቦምን እዩ። ንርእስኻ ንትሃንጸሉ ቋንቋ ግን ኣብዚ ሽዑ ትሕት ኢሉ ተዛሪብና ኣሎ። ሓለፋ ኩላቶም ቋንቋታት እዛረብ እየ እሞ ንኣምላኽ የመስግን ኣለኹ። ግናኸ ንኻልኦት ምእንቲ ክምህርሲ ኣብ ማሕበር እልፊ ቃላት ብቋንቋ ካብ ዝዛረብ ሓሙሽተ ቃላት ብኣእምሮ ክዛረብ እፈቱ ኣለኹ። ኣሕዋተይ፣ ብኣእምሮ ሰብኡት ኩኑ፣ ብኽፍኣት ደኣ ህፃናት ኩኑ እምበር ብዛዕባ ኣእምሮስ ቆልዑ ኣይትኹኑ። ኣብ ሕጊ እዚ ህዝቢ እዚ ብኻልእ ቋንቋኦም ብቋንቋ ሰባትን ብኸናፍር ጓኖትን ገይረ ክዛረቦ እየ። ምስናይ እዚ ኸዓ ኣይክሰምዑን እዮም ይብል እግዚኣብሔር ዝብል ጽሑፍ ኣሎ። ስለዚ ቋንቋታት ነቶም ዘይኣምኑ ምልክት እዩ እምበር ነቶም ዝኣምኑ ኣይኮነን። ትንቢት ግና ነቶም ዝኣምኑ ምልክት እዩ እምበር ነቶም ዘይኣምኑ ኣይኮነን። ደጊም ኩላ እታ ማሕበር ሓቢራ እንተ ተኣከበት፣ ኩላቶም ከኣ ብቋንቋታት እንተ ተዛረቡ እሞ ዘይምሁራት ወይስ ዘይኣምኑ ኣብ ሰብ ኣብኡ እንተ ኣለዉ ተጸልዮም ዶ ኣይብልኩምን እዮም? ግናኸ ኩላቶም እንተ ተነበዩ እሞ ሓደ ዘይኣምን ወይስ ዘይምሁር እንተ ኣተወ፣ ኩላቶም ይገንሕዎ፣ ኩላቶም ከኣ ይፈርድዎ እዮም። እቲ ኣብ ልቡ ተሓብአ ድማ ይግለጽ እሞ፣ ከምኡ እውን ኣምላኽ ኣብ ማእከልኩም ከም ዘሎ እናነገረ ብገጹ ተደፊኡ ንኣምላኽ ይሰግድ እዩ። ኣሕዋቴ፣ እንታይ ደኣ እዩ? ክትእከቡ ከለኹም ነፍሲ ወከፍ መዝሙር ኣለዎ፣ ምህሮ ኣለዎ፣ ራእይ ኣለዎ፣ ቋንቋ ኣለዎ፣ ትርጉም ኣለዎ፣ ኩሉ ንምህናጽ ይገበር። ብቋንቋ ዝዛረብ እንተሎ ክልተ እንተበዝሑ ኸዓ ሰለስተ ይኹኑ እሞ በብተራ ይዛረቡ፣ ሓደ ኸዓ ይተርጉሞ። ተርጓሚ እንተዘየልቦ ግና፣ ኣብዚኣ ሓዙ ነጂ፣ እቲ ብቋንቋ ዝዛረብ ኣብታ ማሕበር ስቕ ይበል፣ ንርእሱን ንኣምላኽን ግና ይዛረብ ኢሉ። ሕጂ ንምንታይ ንርእሱ ንኣምላኽ ግና ይዛረብ ኢሉ? ሕጂ እቲ ርእሱ ምስጢራ ምስ ኣምላኽ ዝዛረብወሉ ግና ይዛረብ። እቲ ዘመሓላልፎ መልእኽቲ ናይ ኣካል ዝኾነ ዝተዋሃቦ ንማሕበር ንምህናጽ ዝተዋሃቦ ግና እሱ ምዝራብ የቋርጾ። ስለምንታይ? ተርጓሚ የለን ይብል ኣሎ። ስለዚ እምበኣር ንምህናጽ ንዓይ ንዓኻትኩም ንነፍሲ ወከፍና ዝተዋሃበ ቋንቋ ናይ ውልድነት መንፈስ እዩ፣ ይግብኣና እዩ። ደሪትካዮ ዝነበርካ ሓዊ ሓፍቲ ደኣ እንተ ደኣ ሃሊኻ ይግብኣካ እዩ። እንታይ ደኣ ከድልየካ እዩ? ጽምኣት ከድልየካ እዩ። ጽምኣት ከድልየክ እዩ። እግዚኣብሔር ይመስገን። ስለዚ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ብኸመይ ከ ክኣትወና እዚ መንፈስ እዚ? እናዘመርካ ይኣትወካ። ጽን ኢልካ እናሰማዕካ ይኣትወካ። ብኢድ ኣንብሮ ይኣትወካ። በይንኻ ኸዓ እናጸለኻ ከለኻ ኸዓ ይኣትወካ እዩ። ኣነ ኣነ ብናፍቆት እየ ተቐቢለ። ናፍቆት ጸምየ፣ በጃኻ ንዓናይ ጸልየለይ ኢለ ሒዘ ከይደ። እቲ ሓዊ በቃ ሒዘ በረኻ ምስ ከድኩ ኣብኡ በይንና ኮይና ዕንጅንገር ኢልና በቃ ብዙሕ በቃ ኢልና ሽዑ ስቕ ምባል ኣፍና ከሊእና ማለት እዩ። ኣምላኽ ይባረኽ። ስለዚ ብጸማእካዮ መጠን እዩ። ቃል ኣምላኽ ተንብብ። ተዘየንቢብካ ቃል ኣምላኽ ኣብኡ ዘሎ ኣይትብላዕን ኢኻ። ቃል ኣምላኽ ዘይብሉ የለን። መንፈስ ኣብቲ ቃል እዩ ዘሎ። ቃል ኣምላኽ ኣንብብ፣ ግዜ ዓድግ፣ ጸሊ፣ ግዜ ዓድግ፣ ኣምልኽ። ኣብዚ ኣሎ እቲ መንፈስ ማለት እዩ። እግዚኣብሔር ይባረኽ። ስለዚ እምበኣረይ ምስ ግዜ ኣንጻር ኣይውዳእን እንዲ ናይ ታሽሙ ነገር በዚ ክንውድእ ኢና። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ሎሚ ጽምኣት ዶ ይኾነልና? በቃ ሎሚ መዓልቲ ደሓን ክንጽልየልኩም ኢና ኣይንብለኩም ኢና። ኣብዚ ንዝመጽእ ሰሙን ግና እዚ ቋንቋታት እዚ መገዲ እየ ዘለኹ እምበረይ ኩሉ ኢኻ ክትምላእ፣ ኩሉ ኢና ክንምላእ። ንዓይ የድልየኒ እዩ፣ ንዓኻ የድልየካ እዩ፣ ንዓኺ የድልየኒ እዩ። እቶም መዘምራን ክውስኹ ምምላእ የድልዮም። እቶም ጸለይቲ ናይ ጸሎት መንፈስ፣ ናይ ምህልላ መንፈስ ክኣትዎም የድልዮም። እቶም ወንጌላውያን መሊሶም ትብዓት ክረኽቡ የድልዮም። ሰባኺ ደው ኢሉ ትብዓት ቃል ኣምላኽ ክዛረብ ክኽእል፣ ልዕሊ እቲ ተዳለዎ ክሰብኽ መታን መንፈስ ቅዱስ የድልዮ። ኣታ መንፈስ ቅዱስ ኩሉ እዩ ዘድልየካ። ኣታ ንቢዝነስ እውን መንፈስ ቅዱስ የድልየካ እዩ። ኣብ ቢዝነስካ ክትዕወት እውን መንፈስ ቅዱስ የድልየካ፣ ምልኣት የድልየካ እዩ። እዞም ቢዝነስ ዘለኩም ከ መንፈስ ቅዱስ ይእተኹም፣ ቢዝነስኩም ክዓቢ በኢየሱስ ስም። ሃሌሉያ፣ እግዚኣብሔር ይባረኽ። እስከ ካብ ዘለናዮ ሓፍ ክንብል ኢና። እግዚኣብሔር ይመስገን።